ጻውዒት ንህዝቢ ኤርትራ ኣብዚ እዋን እዚ ተጀሚሩ ዘሎ ርክብ ህዝብን ህዝቢ ተጠናኺሩ ንኽቕፅልን ናብ ዝለዓለ ብራኸን ክሰጋገርን ንሕና ተሳተፍቲ ብሄራዊ ኮንፈረንስ እጃምና ከምነወፊ እንትንገልጸልካ ኣብ ልዕሊ ህዝቢ ትግራይን ኤርትራን አንጸላልዩ ዘሎን ቀርና ኣፍሪካ ካብ ዝሓመቐ ናብ ዝኸፍአ ሕምስምስ ዘእቱ ሓደጋ ጥፍኣት ኩናት ብርሑቕ ንምትራፍ ብወገንና ዝከኣለና ጻዕሪ ከምንገብር እንትነረጋግጸልካ ብወገንካ እውን ዋዒልካ ድምፅኻ ብምስማዕ እጃንካ ክተወፍን ንሰላም ሓቢርና ክንሰርሕን ጻውዒትና ነቕርብ። ጻውዒት ንዓለም ለኸ ማሕበረሰብን ክፍለ ኣህጉራውን ትካላት ስምምዕ ፕሪቶርያ ንኽፍረም ዝገበርኩምዎ ዘይተሓለለ ጻዕሪ ታሪኽ ንዘለዓለም እናዘንተዎ ዝነብር ዓብይ ፍጻመ እዩ። ይኹን እምበር ኣብ ምፍርራም እቲ ስምምዕ ዘርኣኹምዎ ሓላፍነትን ዝተመልኦ ተበግሶ ተወፋይነትን ኣብ እተገባብሩኡ ክትደግምዎ ኣይከኣልኩምን። ብምዃኑ ህዝብና ግዳይ ሞት፣ ሕማም፣ ጥሜት፣ ማእሰርትን መግረፍትን ካብ ምዃን ሓሊፉ ኣደዳ ህፃን ብዝብኢ ዝብልዐሉ ኩነታት ተፈጢሩ ኣሎ። ስለዚ መንግስቲ ሕቡራት መንግስታት ኣሜሪካ፣ ትካላት ሕቡራት መንግስታት ሕብረት ኣውሮፓ፣ ሕብረት ኣፍሪካን ኢጋድን ዝምልከተኩም ኩለኹም ደለይቲ ሰላም መዳርግቲ ኣካላትን ተዓዘብትን ሓሳረ መከራ ህዝብና ንኸብቅዕ 3 ዓመት ከቁፅር ብኣጻብዕቲ ዝቁፅር መዓልትታት ተሪፍዎ ዘሎ ስምምዕ ፕሪቶርያ ንኽትግበር ፖለቲካውን ሕጋውን ሰብኣውን ሞራላውን ሓላፍነትኩም ክትዋፅኡ ጻውዒትና እንትነቕርብ ናይ ቃል ከይኮነስ ተግባራዊ ምላሽ ብምሃብ ካብ ብታሪክ ተሓታትነት ንምድሓን ከም እትንቀሳቐሱ ተስፋ ንገብር። ምላእ ቁፅሪ 1 እዩ። ስለዚ ሰልጥኑ ካብ ሕዚ ጀሚርኩም ሓደራ ክብለኩም ዝደሊ ካብዚያ ወፂኹም ስልጠናኹም መጠናኺርኩም ቀጽሉ። ሰራዊትኩም ኣዳልው። ድልው ሰራዊት እንድሕር ሃሊና ሕቶና ብሰላማዊ መንገዲ እንተተመሊሱ ኣሰየ ኩናት የንደሊ ሕቶና ብሰላማዊ መንገዲ ዘይምለስ እንተኾይኑ ተዓንተዋ ዝበልግዎ ግን ናብ ሓይሊ ክንኣቱ ምዃንና እውን ኩሉ ኣብ ዓለም ዘሎ ማሕበረሰብ ክፈልጠና ኣሎ ኢለ ይዛምና ምእንተ ሰላም ኢሉ ተንበርኪኹ ዝነብር ሰብ የለን። ምእንተ ሰላም ኢሉ ባርነት ዝቕበል ፍጡር የለን። በተለይ ከዓ ትግራዋይ ምእንተ ሰላም ኢሉ ዝስልጥን ግን ማንም እዩ። ክደግመአ ጀነራል ኮሎኔል ኣይኮነን ዲፋይን ዝገብረና ተጋደልቲ ኢና ትማልውን ሎሙን ተጋደልቲ ኢና ጽባሕውን ተጋደልቲ ኢና ክንቅጽል ኢና ምስ ህዝቢ ትግራይ ሶ ንሕና እውን ከም ተጋደልቲ ኣብ ጎድኒ ህዝቢ እዚዩ ምዃንና ዘይምግባርና እዩ ዝሕፍር እምበር ምግባርና ደኣ እንታይ ጣጣ ደለና እዩ። ኣብዛ መሬት እዚኣ ተወሊድና ዓበይና መንዲ ጀነራል ኮሎኔል መንዲ ሓደ ግዜ ሲ ባህላዊ ጀነራል ክብሉ ከለዉ ኣነ ይሕጎስ እየ። ሶ ኤቭሪባዲ ትግራዋይ ጀነራል እዩ ማለት እዩ። ናይ ህዝቢ ትግራይ ናይ ጀነራልነት ቫልዩ ያ ንሕና እኮ ጀነራል ዝኾንና ሓቂ ዘይዛረበኩም ኣብ ወርዒ ኣብ ደጃና ዝተምሃርናዮ ሚሊተሪ ሳይንስ ሒዝና ኢና ንህዝቢ ትግራይ ኣብ ጎን ደው ኢልና። ኣነ ኣዲስ ኣበባ ከይደ ዝወሰድኩ ሓንቲ ነገር የለን። በቃ ግልጽ የዛረብ ዘሎ ናይ ህዝቢ ትግራይ ናይ ምውጋዕ ብቕዓት ሳይንስ ኣብ ነፍሲ ወከፍ ትግራዋይ ኣሎ ማለት እዩ። ሶ ባህላዊ ጀነራል ተይሉ ተመሊሱ ናይ ባዕሉ ባልዩ ዝቐትል የስ ባህላዊ ጀነራል ናይ ህዝቢ ትግራይ ይግደፈቱ ናይ ማእኸል ጀነራል ኣብዚ ይኮነ። ሶ ንሕና እውን ኣብ ጎድኒ ህዝቢ ትግራይ ደው መባልና ምስማዓት ፀገምና ንኾርዕ ክንምልኦ ኸኣና ህዝቢ ትግራይ ብዝደልየ መንገዲ ህዝቢ ትግራይ ዘተሓባብር መንግስቲ እና ነቲ መንግስቲ ዝመርሕ ፓርቲ ብዘቐምጦ ጣጫ ህዝቢ ትግራይ እንዲ ማእኸልና ሰው ናይ ህዝቢ ትግራይ ድልየት ኮይና ሳዕ መወዳእታ ኣለና። ኣብዚ የማን ፀጋም ዝብል ተሃልያ ኣም ሶሪ ምንም ምግባር ኣይከኣለን ንመኻኸር ኣነ ዞም ሕጂ ወፅዮም ዘለዉ ኣሕዋትና ተተመለሱ ጽቡቕ ክምለሱ ኣለዎም ንፅዕር እውን ኣለና ክሳብ ሕዝና ውግእ ዘይኣተናውነይ ክትፈልጥዎ ብግልጽ እኮ በቐዳማይ ብራያን ብወጅራትን በዚ ብኣራጉረን መፅዮም ምሸት ተኣኪብና ፍስሓ ወዲ ወረዳ እውን ነይሩ ይመስለን ሻው ግን በዚ ካልቲ ወታደራዊ ኮማንድ ተኣኪቡ ንሃቱ እውን ዳይሬክሽን እዩ በፍጹም ታውግእ ከይትጅመር ከጅሙርና እዮም ድልዮም በፍጹም ዝያጠ ጠው ነብላ ኢልና ሽማግለ ሊኢኽና ከይትዋግኡ ኣሃድታት ኢልና ቶም ብቐረባ ዝመርሑ ነበሩ ንመዲድ እውን ስርየስ ዝኾነ መምርሒ ሂቦም
ካው ተረዳዲና ተመልሰም ከይደም ክንዋዓም ተንደልዳ 34 በበኸባቢ ዝመጽ ንሙቃዕ ከመይ ገይር ይጠፈቅ ሶ ንሕና እውን ክንድስተኻዕለ መጠን ካብ ውግእ ወጻእ ክትፍታሕና ንፅዕር ዘለና ብዋናነት ግን ህዝቢ ትግራይ ፀዓር ይመለሱ ምክንያቱ ብዙሕ እንተኣሽሚ ዘለዎም ገሊኦም ኮነ ኢሎም ብደንብ ተዓሲቦም ክዛምዛዕ ዝኸደሉ ዝበዝሑ ደንገርገር ኢሎም እዮም ብምድንጋር ዝኸዱ እዮም ዝበዝሑ ገለገሊኦም ከዓ ኢኮኖሚክ ፀገም ሃልይዎም ኣፍቲን ምርጋፅ እውን ኣሎ ሶ እቶም ኮንሽስ ዝኸዱ ውልቀ ሰባት ናይ ባዕሎም ጉዳይ ትዝበዝሕ ግን ብርግፀኛነት ክመፅእ ዝኽእል እዩ ሶ ንፅዓር ይመለሱ ተመሊሶም ከመይ ማነጅ ንግበሮም ናይ ባዕሉ ፕላን ኣሎ ብኡ ማነጅ ይግበሩ ኣካል ህዝቢ ትግራይ ስለዚህ እኦም ተፈለየ ፅላኣት ከምዚ ግዛዕምዛዕ ኣይኮነን ስኻልናያ ኩላህና ንፅዓር በዘጋጣም እዚ ክብል ልዕሊ ህዝቢ ትግራይን ኤርትራን ኣንፀላሊ እዩ ዘሎ ቀርኒ ኣፍሪካ ካብ ዝሓመቐ ናብ ዝኸፍአ ሕምስምስ ዘእቱ ሓደጋ ጥፍኣት ኩናት ብርሑቕ ንምትራፍ ብወገንና ዝከኣለና ፃዕሪ ከም እንገብር እንትነረጋግፀልካ ብወገንካ እውን ዋዕይካ ድምፅኻ ብምስማዕ እጃንካ ክተወፍን ንሰላም ሓቢርና ክንሰርሕን ፃውዒትና ነቕርብ ፃውዒት ንዓለም ለኸ ማሕበረሰብን ክፍለ ኣህጉራዊ ትካላት ስምምዕ ፕሪቶርያ ንኽፍረም ዝገበርኩምዎ ዘይተሓለለ ፃዕሪ ታሪክ ንዘለኣለን እናዘንተወ ዝነብር ዓብዪ ፍጻመ እዩ ኣይፅምዶ ኣነ 100% የድግፎ ፅምዶ 100% ካብ ምንታይ ተበጊሰ እየ እዘን ወሰን ዝነበራ ከባብታትና ሓራ ኮይነንስ ሰብ ተሓዋዊሱስ ኣውደ ዓመት እውን ፅቡቅ ውዒሉ 40 ድየን ገለ ምናልባሽ ከይጋገ ክፍሊ ትምህርቲ ይፈልጦ ቤት ትምህርትታት እውን ስራሕን ክጅምራ እየን ተባሂሉ እዚ ንኣና ደስታ እዩ መንግስቲ ንመንግስቲ ናይ ባዕሉ ኣቀማምጣን ኣካይዳን ይህልዎ ባዕሉ ይወዳእ እዮም ህዝቢ ንህዝቢ ግን ዋይ ብሱሩ ብጣዕሚ ኣብ ኩሉ ኣብ ሓረኡ ይኹን ኣብ ካሊኡ ይኹን ኣብ ካሊእ ህዝቢ ንህዝቢ ይቐፅል ካብኡ ሰራዊትና ነጠናኽር ንሓግዝ ኣውቁሩሎ ክሽኹ የብሉ ጨማ የብሉ ቀለብ የብሉ ንሕና ግን ኣብ ዓራት ደቂስና ቲኣቲኣ ንገብር ኣለና ሰራዊትና ነጠናኽር ዝብል ግን ሕቢ ንህዝቢ ትግራይ ንደቅኻ ኢትዮጵያ የባህር በር የማግኘት ጥያቄ አስተማማኝ ደረጃ ላይ ደርሷል ሲሉ የፌዴሪ ፕሬዝዳንት ተናገሩ። ይህንንም ንግግር የተናገሩት በሁለቱ ምክር ቤቶች የመክፈቻ ፕሮግራም ላይ ነበር። ኢትዮጵያ በአባይና በቀይ ባህር መካከልም ትገኝ ሀገር ነች። እጣ ፈንታዋና መጻኢ ዕድሏ በእነዚህ ሁለቱ ውሃዎች ላይ በእጅጉ የተሳሰረ ነው በማለት ፕሬዝዳንቱ የተናገሩ ሲሆን የባህር በር የማግኘት ጉዳያችን በእጅጉ አስተማማኝ ደረጃ ላይ ደርሷል ሲሉ ዛሬ እየተካሄደ በሚገኘው የሁለቱ ምክር ቤቶች የመክፈቻ ስነ ስርዓት ላይ ተናግረዋል። የፕሬዝዳንቱን ንግግር እንዴት ተመለከታችሁ? ሀሳባችሁን ኮሜንት ላይ አጋሩን። ፎሎ ማድረጋችሁ እንዳይረሳ። ስለዚህ ሕቆ ሰበይተይ ሒዙ ዝዋዘሲ ናይ ብርህኒ ከም ዝበሃል ብልዕላውነትና ዝዋዘ ብልዕላውነትና ዝዛረብ ኣይብርሃና። ስለዚህ ኢትዮጵያ መንዴት የብላን የኤርትራ ልዕላውነት ክሕድጋ ክመልሰ ክወበ ኣስከይብካ እያ ኣስከቢያ ትገርካ ከምዚ ኢልካ ሂብካ ደም ተኸፊልዎ ተሳዒርካ እኳ ሲምፕል እኳ እዩ ብሓይሊ ኮነ ፓወር ሒዞም ብሓይሊ ከዓ ነታ ሃገር ጣይክን ገይሮማ ነይሮም ከይንዛረብ ዶ ተነፊሕና ክንመውት ደሊና ወይ ለይከ ኣብ ልዕላውነትና ኣይትኸውንን እያ ከምኡ ዝበሃል ነገር የለን ስጋዕ ክንደዚ ከብተርተር ዘድልዮ ኣይኮነን ናብ ብዛዕባ ልዕላውነትና ንሕና ኣብ ኤርትራ ቀዋሚ ዘይብልና ነፃነት ነቲ ስርዓት እቲ ሕጋት ስርዓት ዘይብልና እቲ ካል ማለት እምበሪ ኣብ ልዕላውነትና እሞ ንደራደር ክንማጎት እምበር ክንደራደር ንክእል ናብ ትሕቲ ዝኾነ እዋን ሰዎች ለዓላማቸው ውሃ ውስጥ የሚገቡ ከሆነ እኛ በተቃራኒው እሳት ውስጥ እንገባለን። እዚህ ሞያ ውስጥ የገባነው ፊዚካሊና ሜንታሊ ጠንካራ ሆኖ ለዛኛው ዓለም የማይታክት አደገኛ ሰው ሆኖ ለመውጣት ነው። የቀይ ባህሩ ጉዳይ አይረሳም። እዚህ ከሐድሽ ሕማም ይዋል አንተ ይምርዳው ካይና እሺ ዛም በጣና ባህር ፈልገህ መጣና እዛ ባህር ፈልገህ ስትመጣ ባህር ሳይሆን እንሰጥ አባቶችና አያቶችን እንዴት ቂጥቂጣቸው ገርፈን እንደመለስናቸው ለአንተም እናስታውሳለን በደንብ አድርገን ነው እናስታውስ ዋዝንቲ ሐድሽ ሕማም ሒዝወንኩ ባህር ዝብል ሕማም ሒዝዎ ማለት ከለዞ ኩረሚና ነው ቦታቶም እንደማዓቆታቶም ከመገርና ማዓቆር ቀጥቂጥና كن زملاء سنايم قدم حج أباتهن أباتك تاي زود خابو ملهم أبي ما حد ما حد حج سنتاي بعد كسبوا كيرنا قريب نحن مرسوك منا
ትገረፋለህ እንደ አባታች እንደ አቦታች አታት ማርጫ ጠፊ ለታቱም ሰባጅ ዘይር እኮ ግን ጠፊ ነው አይ ተይ ሲሉ ሕማም ማሐብሽ ሕማም ይጾም ባንዳ ዝበሃል ከዳዕ ማለት ንበት ንሃቶም እጅና ዓና ባንዳ ዝግደት ባንዳ ህዝቡ ገሊፉ ዶብ ሰግል G15 ምስ ሕወሓት ርክብ ኣለዎም ተባሂሉ 20 ገደማ ዓመት ሰኪዖሞም ኣቦታትና ጥፊኦሞም መሬት ምስ ፀበበቶም ህዝቢ ኤርትራ ክበልዓና እዩ ዝብሉ ከዓ ናብ ሕወሓት ፅቁዕ ኣለዉ እዞም ሓሰውቲ ሓሰውቲ ፀላኾም ዝገበሩ ኩሉ ኤርትራ ሕጂ ሰሚሩ ኣሎ ባንዳ ጎረቤታችን ከይተኣምንዎም ንዓና ዘይጠቐሙ ይጠቐሙኹም ከጥፍልኩም እዮም ኣሕዋት ገደፉ ረይዎ ሕጂ ህዝብኹም ፍቐዳ የመንን ፍቐዳ ባሕርን ንኸይድ ኣሎ ኣብ ሚድያታትኩም ከም ድላየን ከይዛረባ ዓርፈንዎን ይበሃል ኣሎ እሞንኒ ፅባሕ ንግሆ ኢንተርነት እውን ይተዓፆ ክበሃል እዩ ድሕሪ ከምዛ ናና ትኾን እያ ነዲኹም ኢሜይል ከምዘይትገብሩላ ክገብሩኹም እዮም ይውሲ ነዲኹም ኢሜይል ከምዘይትገብሩላ ክገብሩኹም እዮም እንታይ ግበር ኣሎ ኣብ ትግራይ ትፈልጥዎን እዮም ንቑሑ ኣነ ኣይፈትውኩም ኣይፀላእኩም ኢትዮጵያ ነ ሃገር ትትኹን ኣልሚኖ እዚኣ ግን ብለኩም ኣለኹ ዋጋ ከተኽፍሎ ንቑሑ ንዓና ዘይጠቐመ ንዓኹም ኣይጠቕመኩም ከምዚ ተኣሲሩ ዝነበረ ፊንፊን ይብል ኣሎ ሰብ ክነግስ ኣሕዋትኩም ከይተጥፍኡ